ሰላም፣ ከመይ ቀኒኹም? ሎሚ ኸኣ ብዛዕባ እታ ኣብ ህንዳዊ ውቅያኖስ እትርከብ ደሴት ዛንዚባር ዝድህስስ መደብ ኣምጺኤልኩም ኣለኹ እሞ ምሳይ ጽንሑ። ኣብ ገማግም ምብራቕ ማእከላይ ኣፍሪቃ 35 ኪሎ ሜትር ርሒቓ እትርከብ ዛንዚባር ብ1964 ምስ ደሴት ፐምባን ካልኦት ንኣሽቱ ደሴታትን ምስታ ኣብ ቀንዲ መሬት እትርከብ ታንጋኒካ ሓቢራ ሕቡራት ሪፓብሊክ ታንዛንያ መስረተት። ምብራቓዊ ወደባት ኣፍሪቃ ቅድሚ ምምስራቱ ንግዲ ዛንዚባር ኣብቲ ከባቢ ዘተኮረ ጥራይ እዩ ነይሩ። ኣገዳሲ ተራ ድማ ነበሮ። ኣብዚ ሕጂ ግዜ ቁጠባ እታ ደሴት ኣብ ሕርሻን ምግፋፍ ዓሳን ዘተኮረ ወይ እውን ዝምርኮስ እዩ። ፍርያም ሓመድን ምቹእ ክሊማን ዘለዎ ሰፊሕ ቦታታት፣ ዝተፈላለየ ትሮፒካዊ ኣእካል፣ ብፍላይ ከኣ ክራባት፣ ኮኮናትን ከፍሪ የኽእሎ። ከም ሩዝ፣ ካሳቫ፣ ያም፣ ከምኡ እውን ትሮፒካዊ ፍረታት ዝኣመሰለ ኣብ ቲኦክራሲያዊ ቦታታት ዝርከብ እኽሊ መግቢ እውን ብጣዕሚ ኣድላዪ እዩ። ዓሳ እቲ ዝውቱር ኣመጋግባን ኣብቲ ከባቢ ዝግበር ቀንዲ ንጥፈታት እውን እዩ። ኣብ 2024 ብዝሒ ህዝቢ ዛንዚባር 835,850 ከም ዝኾነ ይግመት። እዚ ኸኣ ምስቲ ኣብ ዝሓለፈ ዓመት ዝተገበረ ዓመታዊ ለውጢ ክነጻጸር እንከሎ 4.48 ሚእታዊት ወሰኽ ገይሩ። ዛንዚባር ፍርቂ ምምሕዳር ናይ ታንዛንያ እትበሃል ኣብ ምብራቕ ኣፍሪቃ እትርከብ ሃገር ኮይና፣ ነጻ ሃገር ዘይኮነት ግን ከኣ ናይ ገዛእ ርእሳ መንግስትን ሓጋጊ ሕግን ኣለዋ። እዘን እኩባት ደሴታት ሓያሎ ደሴታት ዝሓዛ ኮይነን፣ ኡንጉንጃ ወይ ከኣ መብዛሕትኡ ግዜ ደሴት ዛንዚባር ተባሂላ እትጽዋዕ ድማ እታ ዝዓበየትን ፍልጥትን እያ። እቲ ባህ ዘብል ባህሊ፣ ዘደንቕ ታሪኽ፣ ፍሉይ ገማግም ባሕርን ንተጓዓዝቲ ክትማርኽ እውን ኣኽኢልዋ እዩ። ታሪኽ ዛንዚባር ብጂኦግራፍያዊ ኣቀማምጥኡ ካብ ዓረብ፣ ደቡብ ኤስያ፣ ከምኡ እውን ካብ ቀንዲ መሬት ኣፍሪቃ ንዝመጹ ነጋዶን ሰዓብቲ ግዝኣትን ከም ዝበጽሖም ገይርዎ እዩ። እቶም ቀዳሞት ስደተኛታት ኣፍሪቃውያን እዮም ነይሮም። ድሕሪ እዚ ኣብ 10ይ ክፍለ ዘመን ኣብ ዛንዚባር ክዓልቡ ዝጀመሩ ፋርሳውያን ነበሩ። ንሓጺር እዋን ከኣ ምስቶም ኣብቲ ከባቢ ዝነበሩ ሰባት ተዋሒጦም ከም ዝተፈላለየ ጉጅለ ኮይኖም ጠፍኡ። እቲ ጽልዎኦም ከኣ በብቑሩብ ዝተፈላለየ ኣቑሻትን ገጠራትን ናብተን ሃዲሙ ቱምቡ ዝበሃላ ክልተ ህዝብታት ብምድልዳል ተረፈ። እዞም ኣፍሪቃውያን እዚኣቶም ምስ ግዜ ናብ እስላም ተቐየሩ። ሓያሎ ልምድታት ፋርስ ከኣ ተቐበሉ። ሎሚ እውን እንተኾነ መብዛሕትኦም ኣፍሪቃውያን ህዝቢ ዛንዚባር ንገዛእ ርእሶም እውን እንተኾነ ሺራዚ ኢሎም ይጽውዕዎም። እዚ ኸኣ ቀዳሞት ፋርሳውያን ዝመጹሉ ጥንታዊ ትውልዲ ሺራዝ ዘቃልሕ እዩ። ኣዕራብ ኣብ ዛንዚባር ዓሚቕ ጽልዋ ኣሕዲሮም እዮም። ከመይሲ እታ ደሴት ዝነበረ ኣቃውማ ኣዕራብ ናብ ኣፍሪቃ ባሮት ኮይኖም ጉዕዞ ክገብሩን ኣብቲ ከባቢ ንግዲ ክገብሩን ዓቢ ዕድል ፈጢሩ። ካብ ኦማን ዝመጹ ኣዕራብ ኣብ ዛንዚባር ናይ ንግዲ ቦታ፣ መንበሪ መሬት ንኽምስርቱ ኣዝዩ ኣገዳሲ ምንባሩ ኣብ መወዳእታ ልኡላውነት እታ ደሴት ኮኑ። ዛንዚባር ገለ ካብቲ በጻሕታ ተሃራፊት ክትከውን ዝገበራ ባህ ዘብል ገማግም ባሕሪ፣ ሃብታም ታሪኽ፣ ከምኡውን ደስ ዘብል ባህሊ እቶም ቀንዲ ኣጋይሽ ዝመሰጡ ናይ ደሴት ትዕዝብቲ እዮም። ኣብዚ ቀረባ ዓመታት ዛንዚባር ብሰንኪ እቲ ዘለዋ ዝተፈላለየ ማራኺ ንጥፈታት ዓመታዊ ብዝሒ በጻሕቲ እታ ሃገር ለውጢ ክገብር ተራእዩ እዩ። ኣብ 2021 ዓመተ ምህረት ጥራይ ዛንዚባር ዳርጋ 394,200 በጻሕቲ ሃገር ረኸበት። ይኹን እምበር እዚ ቁጽሪ እዚ በቲ ኮቪድ-19 ዘስዓቦ ዓለም ለኻዊ ጽልዋ ቁጽሪ በጻሕቲ ከም ዝንኪ ገበሮ። ኣብ 2022 ዛንዚባር በቲ እቲ ናይ ኮቪድ ለበዳ ብድሆታት እኳ እንተጋጠሞ 548,500 ኣህጉራውያን በጻሕቲ ክኸስብ ኣኽኣላ። እዚ ኸኣ ካብ ዝሓለፈ ዓመት ከም ብሓድሽ ከም ዝተመሓየሸ ዘነጽር እዩ። ቀስ ብቐስ ድማ ከም ዝሓወየ እዩ ዘርኢ ነይሩ። ኣብ 2023 ዓመተ ምህረት እውን እታ ደሴት ነቶም 638,498 በጻሕቲ ሓንጎፋይ ኢላ ብምቕባላ ብዘደንቕ ቁጽሪ ወሰኽ፣ እዚ ኸኣ ምስ ናይ 2022 ዓመተ ምህረት ክነጻጸር እንከሎ ብ16.4 ሚእታዊት ወሰኽ ከም ዝገበረ ዘመልክት እዩ። እዚ ኸኣ ኣብ ኢንዱስትሪ ቱሪዝም ዛንዚባር ብሉጽ ዓመት ነይሩ። እታ መብዛሕትኡ ግዜ ደሴት ስፓይስ ተባሂላ እትጽዋዕ ዛንዚባር ኣብ ገማግም ታንዛንያ ምብራቕ ኣፍሪቃ እትርከብ ጽብቕቲ ደሴት እያ። ምኽንያት እቲ ዘደንቕ ገማግም ባሕሪ፣ ሃብታም ታሪኽ፣ ከምኡ እውን ባህላ ንዕረፍቲ ዝኸውን ህቡብ ቦታ እዩ። እታ ሰላማዊት ደሴት ዛንዚባር ንሕጽኖት እትምችእ ህድእትን ተፈቃሪትን ቦታ እውን እያ። እዛ ደሴት እዚኣ በቲ ጽሩይ ክሪስታል ዘለዎ ጽሩይ ማያት ህንዳዊ ውቅያኖስ፣ በቲ ካብ ሉል ዝተሰርሐ ጻዕዳ ሑጻ፣ ከምኡ እውን በቲ ናይ ኣእዋም ስየ እትፍለጥ፣ እቲ ህዱእ ሃዋህው ሰብ ሓዳር ብሓባር ጽቡቕ ግዜ ንኸሕልፉ ስለ ዘኽእሎም ሕጽኖቶም ከስተማቕሩ ምቹእ ቦታ እዩ። ሆቴላትን ሪዞርትን ዛንዚባር ምስ ዝተፈላለየ ባጀትን ምርጫታትን ዝሰማማዕ ዝተፈላለየ መሕደሪ ሆቴላት ኣለዎ። ንኣብነት እቲ ኣርባዕተ ኮኾብ ዘለዎ ሆቴል ቴምቦ ሃውስ፣ እቲ ምቑላል ሰራሕተኛታቱን በቲ ባህላዊ ኣቑሑ ስዋሂሊ ዘለዎ ጽሩይ ክፍልታት እዩ ዝፍለጥ። እቲ ሓሙሽተ ኮኸብ ዘለዎ ዛንዚባር ቢች ሪዞርት ዝበሃል መዘናግዒ ከኣ ኣብ ገምገም ባሕሪ ዝርከብ ብሉጽ ኣማራጺ እዩ። ከም በዓል ሎስት ኤንድ ፋውንድ ሆቴል ዝኣመሰላ ሆቴል ከኣ ንባጀት ዝጠቅም ኣማራጺታት እውን ይህባ እየን። ኣብያተ መግቢ ዛንዚባር ካብ ጥዑም መግቢ ባሕሪ ኣትሒዙ ክሳዕ እቲ ኣብ ኣፍሪቃ ዝርከብ ፍልይ ዝበለ መቐረት ዝርከቦ ዝተፈላለየ ዓይነት መግቢ እዩ ዝቕርብ። ኣብ ዛንዚባር ከም ናይ ኣዕራብ ዓይነት ኣባይቲ ኣብ ናሕሲ ኣብ ዝርከብ ዛላታት ወይ ኣብ ውቅያኖስ ኣብ ዝርከብ ከውሒ ዝርከቦ ፍሉይ ቦታ እውን ኣለዎ። መጓዓዝያን ዋጋታትን ዛንዚባር ብተዛማዲ ነቶም ነበርቲ እታ ደሴት ክቡር እዩ ክበሃል ይከኣል። እንተ ነቲ ካብ ምዕራባውያን ሃገራት ዝበጽሕ ገያሻይ ግን ደሓን ኮይኑ፣ ሓደ ሰብ ኣብ መዓልቲ ዝኸፍሎ ገምጋም ዋጋ 70 ዶላር ኣቢሉ ይበጽሕ። እዚ ኸኣ ንጉዕዞ ሆቴልን ንመግቢ እውን ከምኡ ንመጓዓዝያ ዝኸውን ወጻኢታት ዘጠቓልል እዩ። እዚ ኣቐድም ኣቢሉ ዝተጠቕሰ ዋጋታት ካብ ቅድሚ ሕጂ ኣብኡ ዝበጽሑ በጻሕቲ ዝተወሰደ ሓርፋፍ ገምጋም እዩ። ዛንዚባር መዘናግዒ ከምኡውን ባህሊ ተሓዋዊሱ ኣብቲ ማያታ ክትሕምብስን እትምነዮ ቦታ እዩ። ንዕረፍቲ ኮነ ንሕጽኖት ክትሓስብ እንከለኻ ዛንዚባር ዘይርሳዕ ተመክሮ ከም ዝህልወካ ተመባጺዓትልካ ኣላ።